ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ናይ ሎም መዓልቲ ሒዝናልኩም ቀሪብና ዘለና መደብ መቐጸልታ ናይቲ ኣብ ዝሓለፈ መደብ ከም ዝተኸታተልኩሞ ኣብ መንጎ መንእሰያት ሰራሕተኛታት ዞባ ዓንሰባ ዝተኻየደ ውድድር ታሪኻዊ ፍልጠት ቡያ ናይ ቀዳማይ መድረኽ ሒዝናልኩም ቀሪብና ኣለና። ኣብዚኣ ናይ ሎም መዓልቲ ውድድር ናይ ቀዳማይ መድረኽ ካልኣይ መደብ ዝወዳደሩ ተወዳደርቲ መርሃዊ ተኽልያ ካብ ንኡስ ዞባ ከረን፣ ዮናታን ምስግና ካብ ንኡስ ዞባ ኣስማጥ፣ ዓብዱራሕማን ዓማር ካብ ንኡስ ዞባ ሓመልማሎ፣ ከምኡ እውን ኣቡበከር ሱሌማን ካብ ንኡስ ዞባ ሓልሓለ እዮም። ሕራይ ተወዳደርቲ፣ እንኳዕ ብደሓን መጻኹም። ወደሓን ጸናኩም። መርሃዊ ተኽልያ፣ ከመይ ነይሩ ምሳሕ? ጽቡቕ ተመሳሕካ ኢኻ ትመስል ዘለኻ። ብኽልቲኡ፣ ብውድድር ከ ተመሲሕካ ዲኻ? ተዳሊኻ ዲኻ ናብዚ ውድድር? ይብል ኣለዋ። ትብል ኣለኻ። ከመይ ከ ስማዓካ ኣሎ? ጽቡቕ። ጽቡቕ ስማዓካ ኣሎ። ጽቡቕ ዳ ተሰማዓካ ክንጅምር ዶ ናብ ሕቶና? ያ። እታ ስምዒት ክንሕልዋ። ሕራይ፣ ቀዳመይቲ ሕቶ፣ ኣብ እዋን ፈደረሽን ንድፊ ቅዋም ኤርትራ ከቕርብ ሓላፍነት ዝተዋህቦ ሰብ መን ይበሃል ነይሩ ወይ መን እዩ? ቦሊቫዊ ኣንዞ ማቴዞ። ሙሉእ መልሲ። ሕጂ እንዲኻ ደኣ ዘምሳሕካና። ሙሉእ መልሲ። ካብ ንኡስ ዞባ ኣስማጥ ዮናታን ምስግና። ኣቤት። ኣብ ንኡስ ዞባ ኣስማጥ ተቐማጢ ዲኻ ዋላ ብስራሕ? ኖ፣ ብስራሕ እየ። ብስራሕ ኢኻ? እወ። እንታይ ኢኻ ትሰርሕ? መምህር እየ። መምህር። እወ። ናይ ማእከላይ ካልኣይ ደረጃ? ናይ ካልኣይ ደረጃ። ናይ ካልኣይ ደረጃ። ኣብ ምንታይ ዓውዲ ትምህር? ኣብ ናይ ማተማቲክስ እምህር። ሕሳብ ወይ ቁጽሪ ትምህር? ኣዎ። ኣብ ሕሳብ ወይ ቁጽሪ ኣብቲ ንስኻ ትምህረሉ ዓውዲ ሕምቕ ዝበለ ተምሃራይ እንተረኺብካ እንታይ ይስምዓካ ወይ ብኸመይ ትቕይሮ? እዋ፣ ማለት መምህር ኮይንካ ቁሩብ ይስምዓካ እንድዩ፣ ግን ትፍትን ኢኻ፣ ማለት ኣቕሪብካ ገለ መለ ንስኻ ክትርድኦ፣ እቲ ዓቕምኻ ንስኻ ክትገብረሉ ትፍትን ኢኻ፣ ትከኣለካ ኢኻ ትገብር። እንታይ ትገብር ንስኻ? ሕጂ እቲ ኣብ ኣመሃህራስ እቲ ተምሃራይ እንታይ ዓይነት እዩ፣ ንዕኡ ብኸመይ ይርድኦ? ገለ ተምሃሮ ኣንቢቦም ጥራሕ ትርድኦም ኣሎ። ገለ ኸኣ ምስ ፕራክቲካል ኣተሓሒዝካ ጥራሕ ምስ ዝርድኦም ኣሎ። ክውንነታዊ ነገራት ኣተሓሒዝካ? እወ፣ ከምኡ ተሓሒዞም ዝርድእዎ ኣለዉ። ገለ ኸኣ ካብ መምህር ጥራሕ ቆሊቦም ጥራሕ ዝወስዱ ኣለዉ። ሕጂ በቲ እሱ ናቱ። ነቲ ተምሃራይካ ኣጽኒዕካስ ንዑ ዘድልዮ ኣገባብ ትምህሮ ማለት እዩ። እወ፣ ቤናሕስ። ገሊኡ ሰብ ብሰንኪ ሕሳብ ዓውዲ ዝቕይር ኣሎ፣ ቁጽሪ ስለ ዘይፈቱ ካልእ የጽንዕ ማለት እዩ። ብፍላይ ሳይንስን ኣርትን ኢልካ ክትፈሊ ከለኻ፣ እታ መሰረታዊት ዝኾነት ጸገም ቁጽሪ ስለ ዘይፈቱ ይቕይር። ከምኡ ኣጋጢሙካ ኣሎ ድዩ? እወ፣ ኣብዚኣ ጸኒሑ ተወዳደሪ። ካብ ተምሃሮኻ። ኣራይ፣ ናብ ቀዳመይቲ ሕቶና ክንከይድ ኢና። ብፍቓድ ምምሕዳር እንግሊዝን ዝተመስረተትን ካብቶም ቀዳሞት ማሕበራት ሰራሕተኛታት ኣፍሪቃ ዝነበረትን ማሕበር መን ተባሂላ ትጽዋዕ? ማሕበር ስምረት ሰራሕተኛታት ኤርትራ። ሙሉእ መልሲ። ብፍቓድ ምምሕዳር እንግሊዝ ዝተመስረተትን ካብቶም ቀዳሞት ማሕበራት ሰራሕተኛታት ኣፍሪቃ ዝነበረትን ማሕበር መን ተባሂሉ ይጽዋዕ ነይሩ እያ ትብል ነይራ። ማሕበር ስምረት ሰራሕተኛታት ኤርትራ። ሙሉእ መልሲ መሊስካ ኣለኻ። ዓብዱራሕማን ዓማር። ኦኬ። ካብ ንኡስ ዞባ ሓመልማሎ። እዋ። ሓመልማሎ ካብ ከረን ክንደይ ይርሕቅ ደለዋ? 15 ኪሎ ሜትር ኣቢሉ ይኸውን። ኦይ፣ ብእግርኻ መጺኻ ፈቲንካያ ትፈልጥ ዶ? ብኹሉ፣ ኣብ ዝሰኣነሉ ብእግሪ፣ ኣብ ዝርከበሉ ካብ ማኪና። ካብ ሓመልማሎ ክሳብ ከረን ዘሎ ክብጻሕ ኣለዎ ትብሎ ቦታታት? ሓመልማሎ ሕጂ ክልተ መስመር እንድዩ ዘለዎ። ሓደ በዚ ካብ እንኮደ ብመንገዲ ፍረደርብ ኣቢልካ ናብ ገለብ ዘኽይድ መስመር ኣሎ። ካልኣይ ከኣ ብሓመልማሎ ኣቢልካ ናብ ሳሕል፣ ብሓመልማሎ ኣቢልካ እውን ናብ ሓልሓልን ኣስማጥን ሰለስተ መስመር ኢና ክንብሎ ንኽእል። ኣብ ኩሉ ከኣ ብዙሕ ክብጻሕ ዘለዎ ቦታታት ኣሎ። ንኣብነት በዚ ናይ መስመር ገለብ በሰዲራ ትበሃል ዓዲ ኣላ። ኣብ መግለጺ እንተኣትየ ምናልባት ገለ ሓበሬታ እውን ክዘርቕ ስለ ዝኽእል ይጽናሕ። ኖ፣ ኖ፣ እቲ ዕላማና ትምህርቲ ስለ ዝኾነ ጆኻ። ንትምህርቲ እዩ፣ ግን ኣብዚ ሰዓት እዚ ኣነ ኣብ ውድድር ኣለኹ። እቲ ኣነ ዝህቦ ሓበሬታ ብኻልኦት ሰባት ክዝመት እውን ይክእል እዩ። ምስጢር ምዕቃብ ኣሎ። ጉርሒ እዚ። ሰዲር ኣሎ። መስሓሊት ኣሎ። ብመንገዲ ናብ ብሓልሓል መንገዲ ኣቢልካስ ናብቲ መዓድን ዝሕፈሰሉ ዘሎ ናብ ዛራ ዝኸይድ መንገዲ እውን ኣሎ። እዚ ኩሉ ክብጻሕ ዘለዎ እዩ። ሓራይ፣ ሓራይ፣ ውድድርና ምስ ወዳእና ከተዕልለና ኢኻ ማለት እዩ። ግዜ እንተረኸብና። ሓራይ፣ ቀዳመይቲ ሕቶኻ፣ ክሳዕ ምቋም ፈደሬሽን ኣብ እዋን ምምሕዳር እንግሊዝ ኣብ ኤርትራ ዘገልግል ዝነበረ ባጤራ እንታይ ይበሃል ነይሩ? ሽልን። ወስኸላ። ሽልን ኣቡጤራ። ሓንቲ ዕድል እንድያ ኣፋሪቕካያ ኣለኻ። ካብታ ደርፊ ዲኻ ዘኪርካያ ሽልን? እዞም ዓበይቲ ሽልን ክብሉ ስለ ንሰምዕ እምበር። ኣራይ፣ 2 ነጥቢ ረኺብካ ኣለኻ ሽሊን ስለ ዝበልካ። እታ ሕቶ፣ ክሳዕ ምቋም ፈደረሽን ኣብ እዋን ምምሕዳር እንግሊዝ ኣብ ኤርትራ ዘገልግል ዝነበረ ባጤራ እንታይ ይበሃል ነይሩ እያ ትብል። እታ መልሲ ኸኣ ሽሊን ምብራቕ ኣፍሪቃ እያ ነይራ። ኣቡበከር ካብ ንኡስ ዞባ ሓልሓል፣ ከመይ ጸኒሕካ? ጽቡቕ። ከመይ ኣሎ ውድድር? ውድድር ደሓን እዩ። ደሓን እዩ። ደሓን እዩ። ኣነ ግርም ኢኹም ትብሉኒ እዞም ዞባ። ደሓን እዩ እንዳበልኩም ግን ጠዋዕ ከኣ ተብሎ ነዚ ሕቶ። ሓራይ፣ ኣብ ሓልሓል ኣብኡ ዲኻ ትሰርሕ? መለብሶ። እንታይ ሞያኻ? መለብሶ መምህር እየ። ምህርና። መለብሶ። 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 ንኡስ ዞባ ሓልሓል እዩ ግን መለብሶ ይበሃል እቲ ቦታ ኣነ ዝሰርሓሉ ማለት እዩ። ብምንታይ ቋንቋ ትምህር? ኣነ ኣብቲ ካልኣይ ደረጃ ናይ ጂኦግራፊ መምህር እየ። ናይ ጂኦግራፊ። ኣብ መለብሶ ኣብ መባእታ ዝመሃሩሉ ቋንቋ ኣደ ኣሎ ዶ? መባእታ? እወ። እወ፣ መባእታ፣ እወ፣ እዚ ናይ ትግረ እንድዩ፣ እቲ ዓዲ ከባቢ ትግረ ዝርከበሉ እዩ። እቲ ቋንቋ ኣደ ትግረ እዩ ዝመሃሩ መባእታ ማለት እዩ። ኣብኡ ብትግረ፣ እቲ ቋንቋ ኣደ ትግረ እዩ ኣብኡ። ትግረ ኣብኡ መሃሩ። እወ። ትግረ ኸኣ ትኽእል ኢኻ እስኻ? ትግረ፣ እወ። ካልእ ቋንቋታት ከ ትኽእል ዶ? ማዘር ታንግ ናተይ ትግረ እንድዩ። እወ። ምስኣ እንግሊሽ፣ ትግርኛ፣ ዓረብ ከኣ ፈታትን እየ። ዓረብ ትፈታትን? ቁሩብ፣ እወ። ጽቡቕ፣ ዓረብ በል ምለካ ኢኻ። ሓራይ፣ እሞ ናብ ሕቶና ዶ ክንከይድ? ሕቶና ብትግርኛ እዩ ዘሎ። ሓራይ፣ ጽቡቕ። ሓራይ። ኣባላት ፈደራል ቤት ምኽሪ ኮይኖም ከገልግሉ ኣብ ኤርትራን ኢትዮጵያን ዝተመዘዙ ከክንደይ ሰባት ነይሮም? ኣብ ኤርትራን ኣብ ኢትዮጵያን። ሓሙሽተ ሰባት። ሙሉእ መልሲ ከይወዳእኽዋ ቁልብ ኣቢልካያ። ኣባላት ፈደራል ቤት ምኽሪ ኮይኖም ከገልግሉ ካብ ኤርትራን ካብ ኢትዮጵያን ዝተመዘዙ ሓሓሙሽተ፣ ካብ ኤርትራ ሓሙሽተ፣ ካብ ኢትዮጵያ ኸኣ ሓሙሽተ እዮም ተመዚዞም። መርሃዊ ተኽሊያ፣ ኣብ ንኡስ ዞባ ከረን ኢኻ ትቕመጥ። ኣበይ ኢኻ ትሰርሕ? ካበየናይ ትካል ኢኻ መጺኻ? ቤት ጽሕፈት እዚ ህዝባዊ ሰራዊት። እዚ ህዝባዊ ሰራዊት። ኦ፣ ካበየናይ ክፍሊ ደኣ? ቤት ጽሕፈት እዚ። ቤት ጽሕፈት እዚ። ሓራይ በል። ናብ ካልኣይ ሕቶና ክንከይድ ኢና። ወልደኣብ ወልደማርያም ድሕሪ ተደጋጋሚ ተጻብኦን ፈተነ ቅትለትን ካብ ኤርትራ ናብ ስደት ዝወጻሉ ዕለት መዓስ ነይሩ? ወርሕን ዓመተ ምህረትን። ኣብ ነሓሰ 1953። ሙሉእ መልሲ። ሙሉእ መልሲ። ወልደኣብ ወልደማርያም ድሕሪ ተደጋጋሚ ተጻብኦን ፈተነታት ቅትለትን ካብ ኤርትራ ናብ ስደት ዝወጽኡሉ ዕለት መዓስ ነይሩ እያ ነይራ እታ ሕቶ። መልሲ ኸኣ ነሓሰ 1953። መልሲ ስለ ዝረኸብካ ኢኻ 4 ነጥቢ ረኺብካ ኣለኻ። ዮናታን ምስግና ካብ ኣስማጥ። ኣስማጥ ክንደይ ዓመት ጌርካ ኣላ? 5 ዓመት ገይረ ኣለኹ። 5 ዓመት። ፈቲኻዮ ዶ? እወ፣ ዝፍቶ ቦታ እዩ። ኩነታት ኣየሩ? እወ፣ ደሓን እዩ። ወይነ ደጋዊ እዩ። ኩነታት ኣየር እዩ ዘለዎ። ቅድም ኣበይ ኢኻ ነርካ? ኣነ ኣብ ወዲ ከረን እየ፣ ኣብዚ ከረን እየ። ካብ ከረን ኢኻ። ኣዎ። ብዙሕ ፍልልይ ኣለዎ ደሞ ካብ ኣስማጥን ከረንን ኩነታት ኣየሩ? ኣኖ ዳርጋ ፍልልይ የብሉን። ተመሳሳሊ። ተመሳሳሊ። ኣብ መብዛሕትኡ ተመሳሳሊ እዩ። ኣብ ኣስማጥ ምስ ከድካ ብፍሉይ ዝረኣኻዮ ወይ ነቲ ዓዲ ክትፈትዎ ዘብህገካ ነገር እንታይ ኣሎ? ማለት ህዝቢ ኣስማጥ ተቐባሊ ጋሻ እዩ፣ ይቕበለካ እዩ። ዳሕራይ ኣብ መንጎኦም ዘሎ ስምረት ደስ ይብለካ ማለት እዩ። ሕጂ ኣቕሪቡ ስለ ዘእትወካ ኸኣ ከም ስድራ ቤት ትኸውን። ሕጂ ብኸምዚ ይፈትዎ እየ ህዝቢ ኣስማጥ። ጽቡቕ። ሕራይ በል ናብ ሕቶና ክትከይድ ኢና። ኣብ እዋን ፈደረሽን ኣብ ኤርትራ ክንደይ ናይ ካልኣይ ደረጃ ኣብያተ ትምህርቲ ነይረን? 100 ዝኾና ናይ መባእታ ደረጃ ነይረን፣ 16 ዝኾና ከኣኒ ናይ ማእከላይ ደረጃ፣ ክልተ ከኣኒ ናይ ሃይ ስኩል ነይረን። ኣብ እዋን ፈደሬሽን? ክልተ እየን ነይረን፣ ካልኣይ ደረጃ ተኮይኑ ክልተ ነይረን። ኣይመለስካያን። ኣብ እዋን ፈደሬሽን ኣብ ኤርትራ ክንደይ ናይ ካልኣይ ደረጃ ኣብያተ ቤት ትምህርቲ ነይረን እያ ነይራ እታ ሕቶ። ሽዱሽተ እየን ከኣ ነይረን። ዓብዱራሕማን፣ ናብዚ ውድድር ንኽትኣቱ ዘካየድካዮም ምድላዋት፣ ስነ-ኣእምሮኣዊ ምድላዋት፣ ፍልጠታዊ ምድላዋት ከመይ ይመስሉ? ብዙሕ እኳ ኣይኮነን። ምስ ቀጻሊ ኣብ ስራሕ ምህላውና፣ ንግሆን ምሸትን ክልተ ሺፍት ምስራሕ፣ ምስ ካልእ ማሕበራዊ ክሳያት ኣጋጣሚታት ተኣታትዎ፣ ዋላ ከተጽንዕ እንተበልካ እውን እቲ ግዜ ጽበት ኣሎ። ዝኾነ ግን ትፍትን እሞ፣ ከምዚ ኢድካ ትእቱ እሞ ወይ ተሓጺብካ ትወጽእ ወይ ከዓ ዓሳ ሒዝካ ትወጽእ ዝበሃል ምስላ ኣሎ። ኣረ። ንፍትን። ሕጂ እቲ ዓሳ ሒዝካ ምውጻእ እያ እቲ ዓወት ኮይና ትስምዓኒ ዘላ። ዋላ እቲ ተሓጺብካ ምውጻእ እውን ፈተነ ሓደ እዩ፣ ዓወት እዩ። ኤክስፒሪየንስ ንባዕሉ ሓደ ዓወት እዩ። ኣረ፣ እቲ ዓሳ ሒዝካ ምውጻእ እንታይ እያ እታ ትጽቢት ካብዚኣ ውድድር? ንኻልኦት፣ ንነብስና ስለ ዘይንብልሲ ንኻልኦት ኣሕሊፍና ንህባ እሞ ጸኒሕና ኸዓ ናባና እንተኸይዳ ኸዓ ኣይንጸልኣን። ኣረ፣ ሕጂ ምዕዋት ቀዳማይ፣ ካልኣይ፣ ሳልሳይ ምውጻእ ድዩ ዝኸውን ዘሎ? ንባዕሉ ንኡዞባ ወኪልካ ኣብዚ ምምጻእ እውን ሓደ ዓቢ ዓወት እዩ። ስለዚ ዝያዳ ኸዓ ሓላፍነት የሰክመካ። ምኽንያቱ ንብዙሓት ሰባት ወኪልካ፣ ንነብስኻ ጥራይ ዘይኮነስ ንብዙሓት ሰባት፣ ንኡዞባ፣ ነቲ ወኪልካ ወይ ኣብዚ ኣምጺእካ ዘሎ ውዳበ ሰራሕተኛታት መንግስቲ፣ ንብዙሓት ኢኻ ወኪልካ ዘለኻ። ስለዚ ስለዚ እቲ ዓሳስ ወሲድካዮ ኢኻ ማለት እዩ። ኢድካ ጥራይ ኣይኮንካን ተሓጺብካ። እሞ እቲ ዓሳ ወሲድናስ እቲ ዝዓበየ ብሉዌል ወይ ነባሪ ዓሳ ኸዓ ምቁማት ኣሎ። ካብኡ ኸኣ ኣሎ፣ ካብኡ እናውን። ሓራይ። እሞ ነቲ ዝዓበየ ዓሳ ንዳለወሉ። ኢንሻላህ። ካልኣይ ሕቶ፣ ኣሜሪካ ኣምሳያ ናይቲ ኣብ ቃኘው ትረኽቦ ዝነበረት ኣገልግሎት ክንደይ ዝኸውን ሰራዊት ንኢትዮጵያ ዓሊማትላን ኣዕጢቓትላን? ንፍትን እምበር ከባቢ 10,000። ፈቲንካ ግን ኣይረኸብካያን። ኣሜሪካ ኣምሳያ ናይቲ ኣብ ቃኘው ትረኽቦ ዝነበረት ኣገልግሎት ክንደይ ዝኸውን ሰራዊት ንኢትዮጵያ ዓሊማትላን ኣዕጢቓትላን እያ ትብል ነይራ እታ ሕቶ። እታ መልሲ ኸኣ 6,000 እያ ነይራ። ሓራይ፣ ኣቡበከር ሱሌማን፣ ካልኣይ ሕቶኻ፣ መራሕ መንግስቲ ኤርትራ ተድላ ባይሩ ካብ ስልጣኑ ዝወረደሉ ዓመት መዓስ ነይሩ? ድሕሪ ካብ ስልጣኑ ምውራዱ ኸኣ መንግስቲ ኢትዮጵያ ናበይ ሰዲዳቶ? ክልተ ሕቶ እየን። ካብ ስልጣኑ ዝወረደሉን ድሕሩ ኸኣ መንግስቲ ኢትዮጵያ ናበይ ሰዲዳቶ? ካብ ስልጣኑ ዝወረደሉ ኣብ 28 ነሓሰ 1955 እዩ። ድሓር መንግስቲ ኢትዮጵያ ናብ ነርወይ ሰዲድዎ። ሓንቲ ረኺብካ። እታ ሕቶ መራሒ መንግስቲ ኤርትራ ተድላ ባይሩ ካብ ስልጣኑ ዝወረደሉ ዓመት መዓስ ነይሩ እያ ትብል። 29 ሓምለ 1955። ናበይ ከኣ ተሰዲዱ? ኣምባሳደር ኢትዮጵያ ኮይኑ ኣብ ሽወደን። ሽወደን እዩ። ኖርወይ ኣይኮነትን። እቲ ሽም የደናግር እዩ። ስለዚ ክልተ ነጥቢ ኢኻ ረኺብካ ዘለኻ። ሓራይ መርሃዊ፣ ከመይ ጸኒሕካ? ደሓን እየ። ትጽቢትካ ድዩ ጸኒሑ እዚ ውድድር ዋላ እዚ ሕቶታት? እወ፣ በርቲዑ ኣሎ ዋላ? ተጸበናስ ኣይወጽን እዩ ዘሎ። ካብኡ ይወጸን? እወ። ሕቶታት መሊስካዮም ዶ ኩሎም? ክሳብ ሕጂ ደሓን እዩ ዘሎ። ደሓን እዩ ዘሎ። ናይ ብጾትካ ሕቶታት ከ? ኩሉ። ብኻ ናባይ በጺሑ ትብሎ ኣሎ ዶ? እወ፣ እወ፣ ደሓን እዩ። ደሓን እዩ። ውድድር ክሳብ ዝውዳእ ደሓን እዩ ጥራይ ኢኹም ትብሉ። ሓራይ፣ እሞ ናብ ሳልሳይ ሕቶና ኢና ንኸይድ ዘለና መርሃዊ። ባይቶ ሰላም መንእሰያት ኤርትራ ከም ናይ መጀመርያ ተልእኾኡ ገይሩ ዝወሰዶን ዝገበሮን እንታይ ነይሩ? መጀመርታ እቶም ኣሰናዳእቲ ናይተን ጋዜጣታት ኣብ ጋዜጣ ዝቀያይርዎ ዝነበሩ ኣብ ህዝቢ ጽቡቕ ዘይኮነ ስምዒታት ንኸይሕድር ነቶም ኣሰናዳእቲ ናይተን ጋዜጣ ናይ ኢትዮጵያ፣ ናይ ደሓይ፣ ናይ ሰውጥ፣ ንዖም ልዙብ ዝኾነ ትግርኛ ወይ ከዓ ልዙብ ዝኾነ መልእኽቲ ናብ ህዝቢ ከመሓልፉ፣ ካልኣይ ከዓ ኣብ መንጎ እቲ ክልተ ሃይማኖታት ተፈጢሩ ዝነበረ ስምዒታት ንምትዕራቕ ኣብ መንጎ እቶም ኣብቶም ተቐቲሎም ዝነበሩ ሙስሊም ከይዶም ኣብ መቓብር ናይ ክርስትያንን ኣብ መቓብር ናይ ሙስሊምን ዕምባባ ኣቐሚጥካ ኣብ ህዝቢ ኤርትራ ዕርቂ ንምፍጣር ወይ ከዓ ህዝቢ ኤርትራ ሰላማዊ መገዲ ከም ዝሕዝ እዩ መደቦም ነይሩ። ሙሉእ መልሲ ተጸብየካ እንዴ? ስቕ ኢላ ክጽበየካ ጸኒሐ፣ ኣብታ መጨረሻ ረኺብካያ፣ ሙሉእ መልሲ ረኺብካ ኣለኻ። ባይቶ ሰላም መንእሰያት ኤርትራ ከም ናይ መጀመርያ ተልእኾኡ ገይሩ ዝወሰዶን ዝገበሮን እንታይ ነይሩ? እቲ ዝገለጽካዮ ገይሮሞ እንድዮም፣ እታ መጀመርታ ከም ተልእኾ ሒዝዋ ዝኸደ ግን ኣብ ልዕሊ መቓብር ናይቶም ብወርሒ ለካቲት 1950 ብሰንኪ እቲ ኣብ መንጎ ኣባላት ሻባን ኣራቢጣን ኣንድነትን ዝተላዕለ ግጭት ዝሞቱ ዜጋታት ዕምበባ ኣብ መቓብሮም ምንባር እዩ ነይሩ። ስለዚ መርሃዊ ሙሉእ መልሲ መሊስካ ኣለኻ። ሕራይ ዮናታን፣ እሞ እዛ ናይ መርሃዊ ክትርሕሰካ ዶ ናብ ሕቶና ክንከይድ? ኣብ ጎረቤትካ መሊስዋ ኣሎ፣ 4 ነጥቢ ረኺቡ። ምስ ምምጻእ ምምሕዳር እንግሊዝ ናብ ኤርትራ፣ ሓያል ሰረት ዝነበሮ ቁጠባ ኤርትራ ብርኡይ ከንቆልቁል ዝተራእየሉ ምኽንያት ግለጽ። እቲ ቀዳማይ፣ እንግሊዛውያን ነቲ ዝነበረ ንብረት ትካላት ናብ ወጻኢ ልኢኾም የግዕዝዎ ስለ ዝነበሩ፣ ካብ ኤርትራ ኣውጽእዎ ስለ ዝነበሩ እዩ። ካልኣይ ከኣኒ እቲ ካልኣይ ከኣኒ እቲ ኣቑሑት ዝኣቱ ዝነበረ ኢምፖርት ዝኸውን ዝነበረ ኣብ ልዕሊ እቲ ፍርያት ናይ ውሽጢ ኤርትራ ዝነበረ ጸቕጢ ፈጥረሉ ስለ ዝነበረ፣ ብተደጋጋሚ ከኣ እዚ ናይ ሽፍትነት በዚሑ ስለ ዝነበረ ኣብቲ ሃገር ማለት እዩ። እዩ። ግዜ ኣለካ፣ ተጠቀመሉ። 2 ነጥቢ ረኺብካ ኣለኻ። ምስ ምምጻእ ምምሕዳር እንግሊዝ ናብ ኤርትራ፣ ሓያል ሰረት ዝነበሮ ቁጠባ ኤርትራ ብርኡይ ከንቆልቁል ዝተረኣየሉ ምኽንያት ግለጽ እያ ትብል ነይራ እታ ሕቶ። ቀዳማይ፣ ብሪጣንያ ዓንዲ ቁጠባ ኤርትራ ዝነበሩ ትካላት ንግዲ ስለ ዘዕነወቶም፣ እዚኣ መሊስካ ኢኻ። እታ ካልኣይቲ፣ ብሪጣንያ ንኤርትራ ብግዝያውነት ስለ ዝሓዘታ፣ ነቲ ዝነበረ ከተዕኑን ክትሸይጥን ከተዛሕትልን ስለ ዝተራእየት እዩ። ካብዚኤን ሓንቲ ስለ ዝመለስካ 2 ነጥቢ ረኺብካ ኣለኻ። ዓብዱራሕማን ዓማር። ዓብዱራሕማን ዓማር፣ ዓንተወይ ክትገልጸለይ ከለኻሲ፣ ከመይ ተዳሊኻ ምስ በልኩኻስ፣ ብስራሕ፣ ብማሕበራዊ ናብራ ጸቕጢ ቁሩብ ከም ዘለካ ነጊርካኒ ነይርካ። ብኸመይ ደኣ እዚ ናይ ታሪኽ መወከሲታት ተንብቦም ወይ ትሪኦም? ኣፍልጦኻ ብታሪኽሲ፣ ኣብ ታሪኽሲ ከመይ ጌርካ ተዕቢ? ኦኬ፣ ኣብ ኩሉ ነገር ምሉእ ክኾነልካ እንተ ተጸቢኻስ ኣይትዕወትን ኢኻ። ምስቲ ዘለካ ጽበታት ተማዊትካ ገለ ነገር ከተምጽእ እንተዘይኮይኑስ፣ ንለውጢ ከተምጽእሲ ምቹእ ነገር ዝበሃል ነገር የለን። ግዜ ወይ ነገር የለን። እቲ ምቹእ ባዕልኻ ኢኻ፣ ኣብቲ ጽንኩር ምቹእ ባዕልኻ ኢኻ ትፈጥሮ። ምስ ከምኡ ሕጂ በዚ እናመሃርኩ፣ በዚ ከንብብ ይፍትን። ጋዜጣ ድዩ መጽሓፍቲ ድዩ ኣብ ዝርከበሉ፣ ገለ ካብ ግዜታትሲ ወይ ካብቲ ናይ ዕረፍቲ ግዜይ ስርቕ ኣቢለ ዘብል። ሕራይ እሞ ናብ ሕቶታትና ክነብል ኢና። ሳልሳይ ሕቶ እዩ። ኣብ መጋቢት 1949 ብሰራሕተኛታት ምድሪ ባቡር ኤርትራ ዝተለዓዓለ ንብሪጣንያዊ ምምሕዳር ኤርትራ ዘሸበረ ንሽዱሽተ ሳምንቲ ዝቐጸለ ኣድማ ተኻይዱ ነይሩ። ቀንዲ ጠለብ ኣድመኛታት እንታይ ነይሩ? መሰል ሰራሕተኛታት ክሕሎ፣ ግዜ ኣለካ፣ ፈትን። ሓደ መሰል ናይ ሰራሕተኛታት ክሕሎ፣ ካልኣይ መንግስቲ ብሪጣንያ ነቲ ናይ መንገዲ ባቡር ንብረት ናብ በዓል ፓኪስታን ገለ የግዕዞ፣ ናብ ወጻኢ ሃገራት የግዕዞ ስለ ዝነበረ ካብዚታት ክቆጠብ። ሕራይ፣ እታ ሕቶ ኣብ መጋቢት 1949 ብሰራሕተኛታት ምድሪ ባቡር ኤርትራ ዝተለዓዓለ ንብሪጣንያዊ ምምሕዳር ኤርትራ ዘሸበረ ንሽዱሽተ ሳምንቲ ዝቐጸለ ኣድማ ተኻይዱ ነይሩ። ቀንዲ ጠለባት ኣድመኛታት እንታይ ነይሩ እያ ትብል ነይራ እታ ሕቶ። ክልተ ጠለባት እዩ ነይርዎ፣ ምስ ኢጣልያውያን ማዕረ ክኽፈሉ፣ እቲ ካልኣይ ከኣ ዝበዝሐ ናይ ስራሕ ቦታታት ብኤርትራውያን ክተሓዝ እዩ ነይሩ። ስለዚ ኣይመለስካን። ናብ ኣቡበከር ስሌማን ንሰግር ኣለና። ኣቡበከር፣ መወከሲ ናይ ታሪኽ እትብሎም መጽሓፍቲ። መጽሓፍቲ እዮም። ኣነ ሕጂ እንታይ እዩ ታሪክ፣ ኣነ መረ ማለት ካብቲ ጂኦግራፊ እንደ ወዲኤ ታሪክ ከጸንዕ ሓስብ ነይረ። ድሓር ኣጋጣሚ ኣብቲ ኮሌጅ ንመርጽ ከለናሲ ዓዲ ቀይሕ ርሕቕ ኢለኒ ሽዑ ጂኦግራፊ ማይ ነፍሒ ነይረ ማለት እዩ። ሕጂስ ደሓን እስከ ኣዛሚደስ ኣብታ ጂኦግራፊ ጥቓ ኣስመራ ክትኾነለይ ኢለ ኣብኣ ኣትየ እምበር ታሪኽ እየ ዝፈቱ ነይረ ማለት እዩ። ሕጂ ኣነ ታሪኽሲ ኣብኡ ዋላ ኣብ ማትሪክ እንተሪኢኻ ሕጂ ዝለዓለ ነጥበይ ኣብ ማትሪክ ኣብ ሂስትሪ ማለት እዩ። ብፍላይ ከዓ እዚ ታሪኽ ናይ ህዝቢ ኤርትራ፣ ብፍላይ እዚ ናይ ቃልሲ ታሪኽ እያ ናብኡ ጸቒጠ ዘንብብ። ሕጂ እዚኣ ኦሮማይ ናብ ኦሮማይ ትብል፣ ካብ ኦሮማይ ናብ ኦሮማይ ናይ ዶክተር ተከስተ ፍቓዱ ዝያዳ ንሳ ሕጂ ብዙሕ ግዜ ኣንቢበያ ደጋጊመያ እየ። ብፍላይ እዚ ናይ እዋን ሻድሻይ ወራር ዝነበረ ምድላዋት፣ እቲ ሓይሊ ባላንስ ናይ ህዝባዊ ግንባር ናይ ደርግ ዝነበረ ሽዑ ቃልሲ ኣብ መንጎ ሓርማዝን ጻጸ ከምኡ እዩ ዝስምዓካ ማለት እዩ። ልዕሊ 100,000፣ ልዕሊ 120,000 ናይ ደርግ ሰራዊት ከሎ፣ በዚ ከዓ ልዕሊ 13 12,000 ነይሩ ናይ ህዝባዊ ግንባር ሰራዊት። ሕጂ እሱ ዘይኮነ እቲ ዕጥቂ ከዓ እዩ እቲ ዝያዳ እንታይ ሽሙ ዘጋንኖ ማለት እዩ። ሕጂ እዚ ተንብቦ ዘለኻ ሽዑ ከዓ እቲ ብጸብለልትነት ናይ ህዝባዊ ግንባር ክዕወት ከሎ እቲ እንታይ ሽሙ ናይ ብሓቂ ሓደ ዝሕብን ታሪኽ ነቲ ህዝቢ ነቲ ወለዶ እዚ ንሱ ከማን እኹል ምኾነ ነይሩ ማለት ኩሉ ህዝቢ ታሪኽ ኤርትራ ቅያታት እንድዩ፣ ግን እዚኣ ናይ ሻድሻይ ወራር ብፍላይ ኣነ እሳ እያ እንታይ ሽሙ ትገብር። ትስሕበካ። ብጀካ መጽሓፍቲ ካልእ ኣብ ግዜ ፌደሬሽን ዝነበራ ጋዜጣታት ገለኸ ተንብበን ዶ? እወ፣ ሕጂ ኣነ ኣሽማተን ጥራሕ እየ ዝፈልጥ እምበር እዚ ኣበይ ክረኽበን ሕጂ ጋዜጣታት ግን ብፍላይ ሶርስ ኣይረኸብኮን። ሓቂ ሓይሽቲ ጋዜጣታት ደሃይ ሓንቲ ኤርትራ ገለ ኣሽማተን እፈልጦ እየ። ግን ትሕዝቶታተን? ትሕዝቶታተን ገለ ገለ ኣብ መጽሓፍቲ ተቐሪጹ መጽእ በዓል ፌደሬሽን ገለ እምበር ከንብባን ምደለኹ ነይረ ማለት እዩ። ኣለኻ ኣብ ክፍሊ ምርምርን ስነዳን ክትረኽበን ትኽእል ኢኻ። እዛ ሕቶኻ ምስኣ ትተኣሳሰር እያ። ንጋዜጣ ደሃይ ካብ ዘዕጸወ ቀንዲ ምኽንያት ክልተ ጥቐስ ትብል። ሕጂ በቲ ተድላ ባይሩ ዘቕረቦ ምኽንያት ሓደ ንህዝቢ ተጋህር ኣላ፣ ዓንቀጻት ንህዝቢ ንገለ ሰባት ዝዘልፍ ዓንቀጻት ትጽሕፍ ኣላ ዝብል እዩ። እቲ ዋና ኣሰናዳኢ ናታ ብፍላይ እሱ እዩ ናብኡ ገጹ እያ ትሕመ ማለት እታ ሓንቲ። ካልኣይቲ እውን ነቲ ፌደሬሽን መንግስቲ ንዑ ተቀናጽብ ኣላ ዝዓይነቱ ማለት እዩ። ብክልተ ምኽንያታት እዚ። ወስኸሉ። እሱ እዩ። ካሊእ ከዓ ሕራይ፣ እታ ሕቶ ንጋዜጣ ደሃይ ካብ ዘዕጸወ ቀንዲ ምኽንያታት ክልተ ጥቐስ እያ ትብል ነይራ። ንክልተ ነጥብታት ትንክፍክፍ ስለ ዘበልካ ክልተ ነጥቢ ረኺብካ ኣለኻ ኣቡበከር። እተን ዝርዝራት ብዙሕ ጸረ ኢትዮጵያን መንግስቲ ኤርትራን ጽሑፋት ተቐርብ ብምንባራ፣ ዝተዋህባ መጠንቀቕታታት ዕሽሽ ትብል ስለ ዝነበረት፣ ከም ግፍዕታት መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ተነቃፊ ዓንቀጻት ትጽሕፍ ነይራ። ንኣካይዳ መንግስቲ ብትሪ ትቃወም ብምንባራ እዩ። 2 ነጥቢ ረኺብካ ኣለኻ። ሕራይ እምበኣር ናብ ራብዓይ ሕቶና ኢና ንኸይድ ዘለና። መርሃዊ ተኽልያ። መርሃዊ ተኽልያ፣ ጀካ ብሞያኻ ትዓየሉ ካልእ ተወሳኺ ንጥፈታት? ኣብ መምህርና እውን እነጥፍ እየ፣ ከምዚኦም ኩሎም ክዛረቡ ዝወዓሉ። ኣብ መምህርና? እወ። ኣብ ቦታኻ ኮይንካ ትምህር? እወ፣ ፖለቲካ ትምህርቲ እምህር። ፖለቲካዊ ትምህርቲ። ኣብ ካልእ ቤት ትምህርቲ ኸኣ ቢዝነስ ኤንድ ኢኮኖሚክስ ከኣ እምህር። ድሕረ ባይታኻ ምስኡ ዝተሓሓዝ ስለ ዝኾነ ድዩ? ቅድሚ ናብ ዘለኹ ቦታ ምምጻእ መምህር እየ ነይረ። መምህር ናይ ምንታይ ነይርካ? ናይ ሓንቲ ዓመት እየ ነይረ፣ ናይ ጂኦግራፍ መምህር ነይረ ማለት እዩ። ናይ ጂኦግራፍ፣ ናይ ጂኦግራፍ መምሃራንን ኣጽናዕትን በዚሕኩም ኣለኹም። ንስኻ ኸ ከም ናይ ኣቡበከር ታሪኽ እንዳፈተኻ ዲኻ ቀይርካ ወላ? ኣነ ዝወዳእኩሉ፣ ግራጁዌት ዝገበርኩሉ ፓብሊክ ኣድሚኒስትሬሽን እዩ። ፓብሊክ ኣድሚኒስትሬሽን ከኣ ኣብ ኮሌጅ ቢዝነስ ኤንድ ኢኮኖሚክስ ኣብ ሓልሓለ እዩ ነይሩ። ስለዚ ዋላ ኣብ ሃይ ስኩል ከለኹ ዝንባለ ኣብ ታሪኽ ነይርኒ እዩ። ኣብ ሓፈሻዊ ፍልጠት እውን እሳተፍ ነይረ። እዚ ዘለኹ ዓውዲ ግን ብናተይ ውሳነ ዝኣተኹዎ እዩ። ኣነሲ ኣብ ዝሓለፈ ዕላልና ሲ እንታይ ኢልና ነይርና? ካብ ሓደ ዓውዲ ናብ ካልእ ዓውዲ ንኽመርጹስ ሕሳብ ወይ ቁጽሪ እንተሃልይዎስ ካልእ ይመርጹ ነይሮም። ኣብዚኣ ግን ናይ ኣቡበከር ፍልይ ዝበለት ጸኒሓ። እታ ምርጭኡሲ ታሪኽ እንዳፈተወ ጂኦግራፍ ዝመረጸሉ ምኽንያትሲ ፍልይ ኢላ ጸኒሓ። ሕራይ እሞ ናብ ራብዓይ ሕቶና ክንከይድ ኢና። ብ4 ሰነ 1953 ንሓላፊ ትሪቡናለ ሕቡራት ሃገራት ረኺቦም ፈደራላዊ ድንጋገ ህንጻ መንግስቲ ኤርትራን ይገሃስ ከም ዝነበረ፣ መንግስቲ ኢትዮጵያ ንውሽጣዊ መራኸቢታት ኤርትራ ብሒታ ክትከውንን ግቡእን መሰልን ከም ዘይነበራ፣ ከምኡውን ኢትዮጵያ ንኣባላት ባይቶ ብላዕ ሂባ ሕብረት ከም ዝጠልቡ ከይትገብር ከም ዝሰግኡ ጥርዓኖም ዘቕረቡ ኣቦ መን እዮም? ሽም ስለ ዝኾነት ህድእ ኢልካ ሓንቲ ዕድል እያ። ኣቦና ሸኽ ኢብራሂም ሱልጣን። ሙሉእ መልሲ። ሙሉእ መልሲ። ብ4 ሰነ 1953 ንሓላፊ ትሪቡናለ ሕቡራት ሃገራት ረኺቦም ፈደራላዊ ድንጋገን ህንጻ መንግስቲ ኤርትራን ይገሃስ ከም ዝነበረ፣ መንግስቲ ኢትዮጵያ ንውሽጣዊ መራኸቢታት ኤርትራ ብሒታ ክትውንንን ግቡእን መሰል ከም ዘይነበራ፣ ከምኡውን ኢትዮጵያ ንኣባላት ባይቶ ብላዕ ሂባ ሕብረት ከም ዝጠልቡ ከይትገብር ከም ዝሰግኡ ጥርዓኖም ዘቕረቡ ኣቦ ሼኽ ኢብራሂም ሱልጣን እዮም። ሙሉእ መልሲ ረኺብካ ኣለኻ። ዮናታን፣ ከመይ ጸኒሑ ውድድር? ደሓን እዩ። ከምቲ ዝተዳለኻሉ ዶ ኮይኑ ጸኒሑ? ደሓን እዩ። ደሓን እዩ። ውድድራት ተሳቲፍካ ትፈልጥ ዲኻ? ኣብ ከምዚ ዝበለ ተሳቲፈ ይፈልጥ ድየ? ንመጀመርታ ግዜኻ እዩ። መጀመርታ ግዜ። ከመይ እሞ ረኺብካዮ እዚ ተመክሮ? ጽቡቕ እዩ። ከምቲ ትጽቢትካ ኣብ ኮፍ መበሊ ኮፍ ኢልካ ትሪኦ ድዩ ዋላ ኣብ መድረኽ ምስ ደየብካ ይፍለ እዩ? ቁሩብ ኣብ መድረኽ ድዩ ምስ በልካስ እንታይ ትኸውን ኢኻ? እንታይ ትኸውን? ናይ መድረኽ ጸቕጢ ኣሎ መስለኒ። ጸቕጢ። ከመይ ጌርካ እሞ ፈኺሱካ? ደሓን እዩ። ኣራይ። ናይ ራብዓይ ሕቶኻን ናይ መወዳእታን፣ ሃይለ ስላሴ ኣብ ለካቲት 1954 ኣብ ኤርትራ ዑደት ኣብ ዘካየደሉ ኣጋጣሚ ኣብ ከረን ምስ በጽሐ ካብ ሓደ ኤርትራዊ ኣቦ ብዛዕባ ኤርትራውያን ዝኸፍልዎ ዝነበሩ ዝተዓጻጸፈ ግብሪ መረረ ኣቕሪቡ ነይሩ። እዚ መረረ እዚ ዘቕረቡ ኣቦ መን ይበሃሉ? ኣጆኻ። ቃዲ መሓመድ ዑመር። ኣይመለስካያን። ሃይለ ስላሴ ኣብ ለካቲት 1954 ኣብ ኤርትራ ዑደት ኣብ ዘካየደሉ ኣጋጣሚ ኣብ ከረን ምስ በጽሐ ካብ ሓደ ኤርትራዊ ኣቦ ብዛዕባ እቲ ኤርትራውያን ዝኸፍልዎ ዝነበረ ዝተዓጻጸፈ ግብሪ መረረ ኣቕሪቡሉ ነይሩ። እዚኦም ኣቦ ሽሞም ሸኽ ኢድሪስ ልጃም እዮም ዝበሃሉ። ዓብዱራሕማን ዓማር፣ ቅድሚ ናብ መወዳእታ ሕቶና ምኻድና፣ ዝመሰጠትካ መጽሓፍ ነግረና ጸኒሕካ። ኣብ ኤርትራ ክበጽሖ ወይ ክሪኦ እደሊ እየ ትብሎ ታሪኻዊ ቦታ፣ ታሪኻዊ፣ ጥንታዊ? ብዙሕ ቦታታት እንድዩ ዘሎ፣ ግድን ሓደ ምራጽ ካብ ተባሃልኩ፣ ሓደ ሳዋ እኮ ኩላትና በጺሕና ኢና። ንሳዋ ምመረጽኩ፣ ምኽንያቱ እዚ ኩሉ ምውሓስ ልኡላውነት ዘውሓሰ መንእሰይ ብሳዋ እዩ ሓሊፉ። እዚ ኩሉ ሞያ ዓጢቑ ኣብ ልምዓት ናይዛ ሃገር ወፊሩ ዘሎ መንእሰይ ወይ ምሁር ኣካል እውን ብሳዋ እዩ ሓሊፉ እሞ፣ ሓደ ንሳዋ ምመረጽኩ። ካልኣይ፣ ንግንባር ናቕፋ። ገሚተ ጸኒሐ። ርኢኻዮ ዲኻ ግንባር ናቕፋ? ምመረጽኩ፣ ኣይበጻሕኩዎን ኣለኹ ክሳብ ሕጂ። ኣይበጻሕካዮን ኣለኻ። ሳልሳይ፣ ንግንባር ግንዳዕ ምበጻሕኩ። ግንባር ግንዳዕ ከ ኣይበጻሕካዮን? ኣይበጻሕኩዎን። ብዙሕ ማለት ክገልጾ ኣይክእልን እየ፣ ሕልፍ ኢለ ሓሊፈዮ፣ ኣይተዛወርኩሉን። ምኽንያቱ፣ እንታይ ትብል ኣብ መጽሓፍ ፈንቅል፣ ዓወት ምምጻእ ዘይኮነስ፣ እቲ ኣገዳሲ ነቲ ዝረኸብካዮ ዓወት ምዕቃብ እዩ ዝሓየለ ትብል። ኣብ ግንባር ግንዳዕ ዝተኻየደ ኲናት መሪር ኲናት መሪር እዩ። ከከም ዝገልጽዎ ኣብታ መጽሓፍ ፈንቅል፣ ኣለዉ ከማን ነናቶም ታሪኽ። ክሳብ ቦምባ ታንኪ ሰብ ጨሊፉስ፣ እቲ ሰብ ብህይወቱ ኣሎ ክብሉኻ ከለዉስ ዘይከትኣምኖ ትኽእል ኢኻ። ግን ኣብቲ ሰውራ ናይ ኤርትራስ ዘይተገብረ የለን ዘይተነግረ ደኣ እምበር ስለ ዝበሃል ትቕበሎ። ሰብ ምስ ሓጺን፣ ሰብ ምስ ባህሪ፣ ሰብ ምስ ኩሉ ነገር ይገጥም ስለ ዝነበረ፣ ክሳብ ንጭርቃን፣ ያኒ፣ ነቲ ኣጽዋር፣ ነቲ ብወገን ጸላኢ ዝድርበ ዝነበረ ከቢድ ቦምባ ኣሻጊረ፣ እቲ ናይ ወጻኢ ክሳዮም ዝነበረ ሽዑ ኣሻጊረ የግለጹ ዝበሃል ኣምሓራይ፣ ነቲ ናቱ ኣንጻሩ ዝድብድብ ዝነበረ ናይ ህዝባዊ ግንባር ከኣ ብሽም ብጻይ ኣልኣሚን መሓመድ ስዒድ፣ እቲ ኣልኣሚን እቲ ኣሻጊረ ኢሎም ዝጨርቅሉ ዝነበሩ ብዙሕ ብዙሕ ክሳይ ስለ ዘለዎስ ንዑ ምመረጽኩ። ኣብዚ ናይ ድሕሪ ናጽነት ከኣ ሓደ ሳዋ ኢለኪ፣ ካልኣይ ከኣ በቃ እዘን ኩለን ምውሓስ ልኡላውነት ዝተኻየደለን ቦታታት መበልና እየን። እሞ ሓደ ክልተ ወርሒ፣ ሰለስተ ወርሒ ናይ ዙሮ ብሃገርካ መደብ ክንገብረልካ ማለት። ኣነ ሓደ ትብል መሲልኒ እየ ቁሩብ ክልምን ሓሲበ ነይረ ነዚኦም ሰብ መካይን ወይ ዝዞሩ። እዚኣ ግን ዓባይ ውጥን እያ። ሓራይ። ንዞባ ገዲፈያ ኣለኹ። ሓራይ። ራብዓይ ሕቶኻ፣ ኣብ 23 ጥሪ 1954 ሰክሬታርያት ሕግን ፍትሕን ኤርትራ ክኾኑ ኣብ ቅድሚ ባይቶ እንዳርጋቸው ዝመሓሉ መን ነይሮም? ኣጆኻ። ኣስፍሃ ወልደሚካኤል። ኣይመለስካያን። ኣብ ጥሪ 23 1954 ሰክሬታሪ ሕግን ፍትሕን ኤርትራ ክኾኑ ኣብ ቅድሚ ባይቶ እንዳርጋቸው ዝመሓሉ ሓረጎት ዓባይ እዮም ነይሮም። ኣቡበከር ሱሌማን፣ ናይ መጨረሻ ተወዳዳሪ ናይዚኣ መደብን ናይ መጨረሻ ሕቶኻ በጺሕና ኣለና። ብቅርጺ መሬት ተድንቖ ክፋል ናይ ኤርትራ? ቅርጺ መሬት። እወ፣ ምስ ጂኦግራፊ ዝተሓሓዝ። ጥንታዊ ታሪኻዊ ቦታ ክነዕልል ጸኒሕና። ብቅርጺ መሬት እዚ ቦታ እዚስ ተኣምር እዩ እኮ ገለ ትብሎ። ወጻእተኛታት ክመጹ ከለዉ ዝኸድዎ ቦታታት ኣለዉ። ኤርትራውያን ከ ብቕርጺ መሬት ክንሪኦ ኣለና ትብሎ? ሕጂ ኤርትራ ሲ በቲ ጂኦግራፊ እውን ናቹራሊ ትዕድልቲ እያ ማለት እዩ። እዚ እንታይ ፊዚካል ዳይቨርሲቲ ኣለዋ። ዴዘርት ኣሎ፣ ከምዚ ኢስካርፕመንትስ ኣሎ፣ ሎውላንድስ ኣሎ። ኩሉ ሕጂ ሲ ብትግርኛ። ሕጂ ሲ እዚ ከዓ ሓደ ትዕድልቲ ማለት እዩ። ኣነ ሕጂ ብዙሕ እንድዩ ኩሉ ዝድነቕ፣ ግን እዚ ሰሜናዊ ባሕሪ ዝያዳ ኣብኡ ዘሎ ኣጻድፍ ሲ ንቱሪዝም ዝያዳ ሰሓቢ እዩ ኢለ የምን። ኣብኡ ዘለዉ እንስሳታት፣ ኣግራብ፣ ኣጻድፍ፣ ኩነታት ኣየር ንባዕሉ ኣዝዩ ምቹእ እዩ። ጽብቕቲ ቦታ መሪጽካ ኣለኻ። ሕራይ እሞ ናብታ ራብዐይቲ ሕቶና ክነብል ኢና። ካብ ኣባላት ባይቶ ኤርትራ ንመራሕ መንግስቲ እንድራሴን ሃይለ ስላሴ ሰጊሮም ብዛዕባ ምግሃስ መሰላት መንግስቲ ኤርትራ ምትእትታው ኢትዮጵያን ናብ ሕቡራት ሃገራት ክጠርዑ ናይ መጀመርያ ሓሳብ ዘቕረቡ ኣቦ መን ነይሮም? መሓመድ ዑመር ቃዲ። ቃዲ ዑመር፣ መሓመድ ዑመር ቃዲ ክንሱ። ኣብኡታት ከባቢ እንዳ ግን ሓንቲ ዕድል ስለ ዝኾነት ኣይተመለሰትን ኣላ። ካብ ኣባላት ባይቶ ኤርትራ ንመራሕ መንግስቲ እንድራሴን ሃይለ ስላሴን ሰጊሮም ብዛዕባ ምግሃስ መሰላት መንግስቲ ኤርትራን ምትእትታው ኢትዮጵያን ናብ ሕቡራት ሃገራት ክጠርዑ ናይ መጀመርያ ሓሳብ ዘቕረቡ ቃዲ ዓሊ ዑመር እዩ። ሕራይ እምበኣር ክቡራት ተኸታተልትና፣ ኣዳሊናዮ ዝነበርና ናይ ቀዳማይ መድረኽ ውድድር ታሪኻዊ ፍልጠት ቡያ ኣብ መንጎ መንእሰያት ሰራሕተኛታት ናይ ዞባ ዓንሰባ ኣብዚ ዛዚምና ኣለና። ኣብ ዝመጽእ ቀጻሊ ናይ ቀዳማይ መድረኽ ውድድር ታሪኻዊ ፍልጠት ቡያ ናይ ሰራሕተኛታት መንእሰያት ናይ ዞባ ክቕጽል እዩ። ክሳብ ዝመጽእ መደብና ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ።